ገዛይ ልቐቑለይ እየ ዝበልኩ። ኣምላኽ ከኣ ገዛኹም እንዳተዘምተ ስቕ ኢልኩም ረኣዩ ኣይብልን እዩ። ዋይ፣ ነዛ ገዛ ዶ መን ዘሚትዋ እዩ? ኣየ መሃንሾ። መን እያ መሃንሾኸ? መሃንሾ ዶ? መሃንሾ ዳ ከምዚ ከማኺ ዘይትሓስብ ኣብዲ ከምኡ እንዳ ኣላ። ዋ፣ ኣቱም ቁሩብ ፈሪሃ እግዚኣብሄር የብልኩምን? እቲ ጸርፍስ ከም ማይ ኢኹም በቃ ተዝንቡለይ። ወይለይ፣ ሓቀን እንዴ እንዳ እዘን ሰለስተ ድየን ኣርባዕተ ኣንስቲ ክትበጽሑ? ኮብሊለን መጻኹም፣ ኮብላሊ ሰብኣይ ረኺበን ከኣ ኸዳ። ዋ! ንስኺ እንደ መለኺ ማስቲካ ልግብ ምስ በልክኒ በቃ ዘይትኸዲ ደኣ ንስኺ። ሓንቲ ይፈልጥ፣ ሓንቲ ይፈልጥ ወሪድኒ ጠልጠል እንዳበልኩ ምስ መጻኹ እንድዒ ዕዝም ኢለ ዕዝም። ስቕ በሊ ሕጂ፣ እዚ ገዛይ ከዕርፈሉ እዩ ተሰሪሑ፣ ከዕርፈሉ ጥራሕ ዘይኮንኩ ክሕርንኸሉ በጥ ክብለሉ እየ ኻ። ዋይ ሩር በሉ፣ በስመ ኣብ መንፈስ ቅዱስ። ኪዲ ሕጂ። ዋይ ኣታ እንታይ ናብራ እዩ እዚ? ደይበል የሎ እናኣረጉ መሊሶም ዝገዱ። ዋ።